ሌላ መስከተማ መቀለ ካልአይ ክፋል መቀለ ኩሓ ጉልላታ ቃታ መሰረታ ደብሪ የማነይታ ሐሬና ካልአይታ ብሩር መቀነታ ወርቅ ቀለበታ ከተማ መቀለ ዓዲ ሰብዓ እንደርታ ኢልና ምድላውና ክንጅምር ኣብ ቀዳማይ ክፋል መደብና ኣመሰራርታን ኣስያይማን ከተማ መቀለ ዝምልከት ምድላው ኣቕሪብና ከም ዝነበርና ዝፍለጥ እዩ ንሎሙ ድማ ነባራት መንደራት መቀለ ሒዘንኦ ዘለዋ ሽም ንምንታይ ተዋሂብወን መበገሲ ኣስማተን ካበይ ዝነቐለ እዩ ዘበል ክንድህስሶ ኢና ሕዝውን ምሳና ጽንሑ ነዚ ቻናልና ሳብስክራይብ ዘይገበርኩም ሳብስክራይብ ግበሩ ሰናይ ጻንሒት መቀለ ነዊሕ ዕድመን ታሪኽን ዘለዋ ከተማ እኳ እንተኾነት ተፈላጥነታ ንዓበየ ዝመጸግና ኣቦና ሃፀይ ዮሃንስ ኣብ 1864 ዓመተ ምህረት ንጉሰ ነገሥት ዘኢትዮጵያ ተባሂሎም ምስ ነገሱ ዋና ከተማኦም ገይሮም ካብ ዝሓረይዋ ንድሓር ከም ዝኾነ ይንገረላ ኣብ እዋን ንግስነት ሃፀይ ዮሃንስ ወሰን ከተማ መቀለ ተባሂሉ ዝፍለጥ ዝነበረ ካብ ኩሓ ትኹል እምኒ ተባሂሉ ካብ ዝፍለጥ ከባቢ ጀሚሩ ብነጋሪት እምኒ ማዕዱ ኣረጊት ኩሓ ንኣንፈት ሰሜን ዝርከብ ጎበ ገይሩ መንገዲ ኩሓ ማይ መኽደን ሒዙ ሐሬና ሞቶጎ ፈለገማያት ጻሕሎ ጭንፈረስ ሮማናት ማየንበሳ ኮኾለ ዮሐንስ ማይ አማሩ ጸላሞ ደብሪ ዳግያ አይናለም ሽብጣን ብዝባህሉ ዓድታት አካሊሉ ኩሓ መወዳእትኡ ይገብር መንባሩ ዓበይቲ ዓዲ መቀለ ይዛረቡ ቤተ መንግስት ንጉሰ ነገሥት ሃፀይ ዮሐንስ ብ1864 ተጀሚሩ ብ1867 ዓመተ ምህረት አውሽጢ 3 ዓመታት ተዛዘመን ትኾን ድሕረዘይ አቦና ሃፀይ ዮሐንስ አልቦ ነፍጠኛ ወአልቦ ቀስተኛ እዙይ ርስተ እዩ እዙይ ሕርሻ እዩ ከይተባሃለ በአርባዕተ ማዕዝን ዝመፀ ህዝቢ ይስፈራ መእከብ ህዝቢ መናኸርያ ነጋዳይ ትኹን ብምባል በአዋጀን ጊሮም መቐለ ክትሰፍሕ ገይሮም እቲ ቀንዲ መስሕብ ቱሪዝም ከተማ መቐለ ኮይኑ ዘገልግል ዘሎ ቤተ መንግስቶም እቲ ህንፃ ቅርስታት ዝሓቆፈ ጥራሕ እንተይ ይኮነስ ጽባቐት ህንፃ ዝተሰርሐሉ ናውትታትን ብዘይ ገለ ሲሚንቶን ሓሸዋን ዝተሃነፀ ናሕሱ ድማ ብጽሕዲ ዕንፀይቲ ዝወቀበ ብምዃኑ ክእለት ቀዳሞት ወለድና አጉሊሁ ዘርኢ እዩ
ዕዳጋ ሶኒ መቐለ بزبن هاتس يوهانس عداغا سوني عفيت نفيت بيت مازاقا جامقلا تغاست هوتيل لومي معرفي أوتوبوس السلام كوين بزل كبابي نيرو أفت عداغا أغحو انسساتات وصيت انسسان رامرن كم أون تابانا جون علبان زمساسلو نقرات يلواوطلو نيروم أفتوان كملوا عوطي جنزب كويني قلقل زنبرة ماريا تريزان تشاوني نيرو تعداقا كساب شحنت شعة ميتن عسران شمونتن عمة تمرت أبتغى بيت مازاقا جامت صنحة عليان ناب حقرنا مساعتوه نابز حززلو عداقا قداماي ويانا كمز وصدو يزربلو نتي حزي تساريح زلو هنسا زمناوي عداقا قداماي ويانا كبيبوم زلو دفعوتات أبشهن شعات ميتن سلاسان عمة تمرت زبت قراي زبان قرب زبلج روح حيزو بمنقستي هاتي هاي لسلاسي اين قزااني لو سلاز عمت بتأزاز هاتي هاي لسلاسي كاب انجليز كتما ايدن زمت انا فرتخوينات صوني معالتي دبداب بمكياد زفت سمعو قفعو چف نمزكار تباهيلو رأسي منقشا كاب جرمن بزمصو ديزاين ناي مقابر كرص حيزوك سرح تغير ايو قدم أبعداقا سوني اعراب يمناويان شقاطو خمز نبرون قلعون تلأخو اند عرب كيدكا لامباقزا يبهالو كمز نبرو اتوم عبيت عدي يذكرو معام أنبسا كتما مقلن تلعال معام أنبسا زبل قالون تدقاقيم يلعال أماليا غانتا كعس أقري سبع عندر تاون معام أنبسا زبل صحف نركب زي شمزي أدم كابس أقعن دام دهاني ألم جميرو بما يلي حام غيرو كساب عد وللن فلق دعرون زلو كم دعرو شفان كالوت عبيت أقربات زبقللو كابن بسا جميرو بزحات انسسات زقدام زنبرولو تغطق زبلج أكاب منبارو أنبسا كابن دام دهاني ألم انداي يسوس وريدو ماي كواخوات أبتبهال بوتا ماي ستيو تمالي سمتيو أفتحزي بيت منقست هاتي وهانس ركبالو بوتا يعيم سلازنبر أيو معام أنبسا زبل سيامة وهيبوا بمبال يزنتولنا نبار مندر جبروخ قدم كاب أنفت أقون كالوت كبابيتاتن أدقى بقلو متعينهم نقداوي سرحت تكسرحو نابكتما مقلز متعونا قادو فلما نبرتو مراقفهم قبريز خافلولون ناي نقدي قوتصر زكا يدلون كيلاس لزنبرا عبي نقداوي نطفتات زكا يدلو بوتا ينيرو
ስለዝኾነ ድማ ጉምሩክ ዝብል ዝነበረ ቃል ብኸይዲ ጅብሩኽ ናብ ዝብል ከም ዝተቐየረ ዓበይቲ ዓዲ መቐለ ሓቢሮምልና እዮም። ማይሊሓም ዝብል ቃል መጸውዒ ኾይኑ ክተርፍ ካብ ዝገበርዎ ነገራት ሓደ እቲ ሕዚ ማይሊሓም ኢልና ንጽውዖ ቦታ ሊሓም ዝበሃል ተኽልኦም ብበዝሒ ዝነበሮ እዩ እሞ ማይሊሓም ዝብል ሽም ክሕዝ ገይርዎ። ኣብ ምምስራት ከተማ መቐለ ዝለዓለ ግደ ዝነበሮ ስፍራ እንዳ መስቀል እዩ። ግማደ መስቀል ናብ ግሸን እንትሓልፍ ኣዕሪፍሉ ዝነበረ ቦታ ብምዃኑ እንዳ መስቀል ዝብል ሽም ዝተዋሃበ እኳ እንተኾነ ጎናይ ዳዕሮን ለምለም ዳዕሮን ዝብሉ መጸውዕታት እውን ነይረምዎ እዮም። ዓበይቲ ዓዲ መቐለ ከም ዝሕብርዎ ኣብቲ ከባቢ ብቕርጻ ጥውይዋይ ዝበዝሓ ዳዕሮ ስለ ዝነበረት እቲ ቦታ ጎናይ ዳዕሮ እናተባህለ ይጽዋዕ ነይሩ። ዳሕራይ ግን ዓበይቲ ዓዲ መቐለ ጥራዕ ሒዞም ናብ ራእሲ ስዩም ክኸዱ ዘግብር ኣጋጣሚ ምስ ተረኸበ እቲ ዝጽሕፍዎ ማመልከቻ ወይ ድማ ጥራዕ ካብ ጎናይ ዳዕሮ እንተልናዮ ግርማ ዝህብ ሽም ኣይኮነን። ስለዚ ካብ ለምለም ዳዕሮ ኢልና ጥርዓና ነቕርብ ስለ ዝበሉ ለምለም ዳዕሮ ተባሂላ ክትጽዋዕ ኽኢላ እያ። ስለዚ እንዳ መስቀል ጎናይ ዳዕሮ ለምለም ዳዕሮ እናተባህለ ጽዋዕ ዝነበረ ቦታ ስርዓት ደርግ ምስ መጸ ድማ 09 ተባሂሉ ክጽዋዕ ጀሚሩ እዩ። ጮምዓ ዝብል መጸውዒ ግና ራእሲ ወልደ ርፋኤል ኣብ ቤተ መንግሥቲ ግብሪ ከብልዑ ዝሕረድ ሰንጋ ዳልዮም እቲ ሰንጋ ካብ ቤተ መንግሥቲ ርሕቕ ኢሉ ክሕረድ ይግበር ስለ ዝነበረ ኣፍቲ ሎሚ ጮምዓ ኢልና ንጽውዖ ቦታ እንትሕረዱ ጮማ ዝሕረደሉ ቦታ ካብ ዝብል ዝነቐለ ጮምዓ ከም ዝተባህለ ዝሓበሩልና እንትኾኑ ቀዳማይ ነባር መስጊድ ከተማ መቐለ ድማ መስጊድ 04 ወይ ድማ አንዋር መስጊድ ከም ዝኾነ ታሪኻዊ ድርሳናትን ዓበይቲ ዓዲ ውቅብቲ ከተማ መቐለን ይሕብሩ።
Thank you.